በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ሰድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ ከምቲ ኣነ ጽባቅ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኑ ኣሜን። ስንክሳር እዘወርሃ መጋቢት ዕለት 16 ኣማላድነታ ጸሎታ ጣዕሚ ፍቕራ ኣደነታ ለውሃታ ናይ ቅድስቲ ኪዳነ ምሕረት ኣዴና ምስክላትና ይኹን ኣሜን። ስንክሳር ደሰምዕ ዘልበ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ኩሎም ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድስት ኪዳነ ምሕረት ኣደይ ልሳን አንድስ ክነኒ ኣባ ሚካኤል ሊቀ ጳጳሳት 16 መጋቢት በዛ መዓልቲ እዚኣ መበል 47 ናይ እስክንድርያ ሊቀ ጳጳሳት ዝኾነ ቅዱስ ኣባ ሚካኤል ኣዕረፈ። እዚ ቅዱስ ኣቦ ድማ ኣብ ናይ ቅዱስ መቃርስ ገዳም ዝኾነ ገዳም ኣስቄጥስ መንኩሱ ሰናይ ዝኾነ መንፈሳዊ ተጋድሎ ይጋደል ነበረ። ብድሕሪ እዚ ከሓዲ ንጉስ ዲዮቅልጥያኖስ ኣብ ዘመነ ኢልሲድ ወልደ ሓሚድ ሊቀ ጳጳስና ተሾመ። መርዋን ኣልጋዲን እውን ኣብ ዘመኑ ነገሰ። እስክንድርያ እውን ንነዊሕ ዘመን ዝናብ ኣይዘነበሎምን ዝነበረ እሞ ኣብ ድርቂ እዮም ዝነበሩ እሞ እዚ ቅዱስ ኣቦ ብመስቀል መዓልቲ መስከረም 17 እንክሽየም ከሎ ግን ዝናብ ዘነመ። ብጽባሒቱን ብድሕሪ ጽባሒቱን እውን ንኻልኣይን ሳልሳይን መዓልቲ ብዙሕ ዝናብ ዘነመ። ኣብ መዋዕሊ ድማ ኣብ ምእመናን ብዙሕ በደል ተፈጸመ። ብዙሓት ተሰደዱ። ንሃይማኖቶም ዝኸሓዱ ድማ ቁጽሮም 20,000 በጽሐ። በዚ ምኽንያት ድማ እዚ ኣቦ እግዚአብሔር ነቲ ምኽንያት ስደት ዝኾነ ጸገም ክሳዕ ዘወግዶ ኣብ ዓብዪ ሓዘን ነበረ። ካብ እውን ኣብ ዘመነ ሲመት እዚ ኣቦ ኣብ ልዕሊ መለካውያን ኣባ ቆዝሞስ ዝበሃል ሊቀ ጳጳሳት ኮይኑ ተሾመ። እዚ ዝተሾመ ድማ ንቅዱስ ኣባ ሚካኤል ሊቀ ጳጳሳት ክብርን ምስጋናን ንዑ ይኹን እሞ ብዛዕባ ናይ ክርስቶስ ተዋህዶ ሓተቶ ብዝግባእ ስለ ዘረድኦ ድማ ብናይ ቄርሎስ ሓደ ኣምላኽ ሓደ ኣካል ሓደ ባህሪ ዝብሎ ኦርቶዶክሳዊ ኣስተምህሮ ንሱን ምስኡ ዝነበሩ ኤጲስቆጶሳትን ብጽሑፍ ስምምዕነቶም ገለጹ። ኣባ ቆዝሞስ ድማ ብፍቓዱ ናይ ምስር ሃገር ኤጲስቆጶስ ኮይኑ ኣብ ትሕቲ ሊቀ ጳጳሳት ቅዱስ ኣባ ሚካኤል ኮነ። ብድሕሪ እዚ ድማ ኤጲስቆጶስነት ክሽዮም ደልዩ ዘይተሾመ ሓደ መለካዊ ሰብ ናብ እቲ ናይ ንጉስ ኣስላም ከይዱ ነገር ፈሓሰሉ። ብድሕሪ እዚ ከዓ እቲ ንጉስ ብከቢድ ስቃይ ኣሰቃዮ። ንነዊሕ ግዜ እውን ኣሰሮ። ካብ ምጽዋት ኣኪቡ ኣዋርቕ ናብ ቤተ መንግስቲ ንኸምጽእ ድማ ኣገደዶ። ምእመናን ግን ተዋሒሶም ኣውፅዎ። ነቲ ናብ መንግስቲ ኣታዊ ክገብሮ ዝተኣዘዞ ገንዘብ ንኽስብስብ ድማ ናብ ላዕለዋይ ግብፂ ወሰድዎ። ንሱ ግን ነቶም ክብርን ምስጋናን ንዑ ይኹን እሞ ንክርስቶስ ክሒዶምዎ ዝነበሩ ሰባት ናብ ኣሚነ ክርስቶስ መለሶም። እዚ ናይ ኣስላም መንግስቲ በደል ዝሰምዐ ስሙ ዘይተጠቐሰ ንጉስ ኢትዮጵያዊ ድማ ብዙሕ እግረኛን ፈረሰኛን ሰራዊት ሒዙ ናብ ግብፂ ዘመተ። ነቲ ዓማፅ ንጉስ ድማ ኣሸነፎ። ንቤተ ክርስቲያን ሰላም ኣስፊኑላ ድማ ተመለሰ። እዚ ቅዱስ ኣቦ ሰናይ ተጋድልኡ ፈጺሙ በዛለሙይ መዓልቲ ብሰላም ዓረፈ። በረከቱን ኣማላድነቱን ምስኩልና ህዝበ ክርስቲያን ትኾን ለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለሚካኤል እንተነበረ ገዳመ እንዘይትጋደል ፍጹመ ሊቀ ጳጳሳት ዝንቱ በዕለተ ተሰመ መልእልተ ምድር ገብረ ሰላመ ሰማይኒ ወሃበ ዝናመ። ንእግዚአብሔር ኣምላኽና ምስጋና ይኹን። ንዓና እውን በጸሎት ቅዱሳንን ይምሓረና ንዘለዓለም ኣሜን ኣሜን። ከምኡውን ናይ ዕለት 17 መጋቢት ስንክሳር ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። 17 መጋቢት ኣልኣዛር። በዛ መዓልቲ እዚኣ ቅዱስን ጻድቅን ፈታዊ ክርስቶስ ዝኾነ ኣልኣዛር ኣዕረፈ። ኣልኣዛር ማርታን ማርያን ዝበሃላ ኣሕዋት ዝነበራኦ እንትኸውን ፈታዊ ክርስቶስ ዝነበረን ከምዚ ሎሚ መዓልቲ ምስ ኣዕረፈ ድማ ፈታዊ ኣልኣዛር ሞይቱ እንክሰምዕ ንመጀመርያ ግዜ ጎይታ ዝበኸየሉ ሰብ እዩ።
بركة يحترنا. ميتن تقبيرون 4 معلتي متصنح እውን ካብ مقابر ፀዊዑ ጎይታ ዘተንስኦ ሰብ እዩ። ብዙሓት እውን እዚ ተኣምር ርእዮምን ሰሚዖምን ብጎይታ ስለ ዝኣመኑ ኣብታ መዓልቲ ጎይታ ትንሳኤን ህይወትን ኣነ እየ። እቲ ብኣይ ዝኣመነስ እንተሞተ እኳ ብህይወት ክነብር እዩ ብምባል ድማ ትንሳኤን ህይወትን ምዃኑ ዝተናገረሉ መዓልቲ እዩ። በረከቱ ምስ ኩልና ህዝበ ክርስቲያን ይኹን ንዘለኣለም ኣሜን ኣሜን። ኣርኪ ድማ ሰላም እብል ከሲትየ ኣፈ በከዊነ ኣርኪ ኣምላክ ዘተሳተፈ ማህደር ሃጣኣን ይርኣይ ወዘህሩያን ምዕራፈ እስኪ ያነስኦ ከመ በወንጌል ተጽህፈ በዛት ዕለት ኣልዓዛር ኣዕረፈ ይብል። ከምኡ ድማ ቴዎቅሪጦስ ኣናጉንስጢስ ዝብል ማለት እዩ። ብተወሳኺ በዛ መዓልቲ እዚኣ ቅዱስ ቴዎቅሪጦስ ኣናጉንስጢስ ብሰማዕትነት ኣዕረፈ። እዚ ቅዱስ ካብ ናይ ሮሜ ሃገር ሰባት እንክኸውን ከሎ ካሓርቲ ሰባት ንክርስቲያን ኣብ ዝሕዙሉን ንጣዖታት ንክሰግዱ ኣብ ዘገድድሉን ወቅቲ ንዕኡ እውን ወዲ 15 ዓመት እናሃለወ ሒዞም ናብ ንጉስ ወሰድዎ። እቲ ንጉስ ከዓ ኣነ ብዘሳቅየካ ስቃይ ክትፍተን ዶ ይሓሸካስ ወይ ከዓ ንኣማልክተይ ክትስውእ ክብል ሓተቶ። ቅዱስ ቴዎቅሪጦስ ግን ኣነስ ክብሪ ዝግብኦ ንኣምላኺ ንኢየሱስ ክርስቶስ እየ ዝስውእ ብምባል ንንጉስ መለሰሉ። ንጉስ ግን ብኽፉእ እመት ከይትመውት ንኣማልክተይ መስዋእቲ ኣቅርብ እናበለ ኣፈራርሖ። ብድሕሪ እዚ ቅዱስ ቴዎቅሪጦስ ነቲ ንጉስ ከዓ ርኤ ኣነ ንኣማልክትኻ መስዋእቲ ከቅርብ እየ በሎ። ናብቲ ቤተ ጣዖት ምስ ኣተወ ኣብቲ ቦታ ዓብይ ንውፅውፅታ ኮነ። እቲ ኣስቀላጽዮስ ዝተባሃለ ጣዖቶም ከዓ ወዲቁ ስብርብር በለ። እቲ ንጉስ ግን ቅዱስ ቴዎቅሪጦስ ከም ዝቀለደሉ ምስ ፈለጠ ኣፍንጫኡ ንክቆርፅዎን ናብ ቤት እስር ቤት ናይ ቤት ማእሰርቲ ንክእትውዎን ኣዘዘ። ብፅባሒቱ ካብ ቤተ ማእሰርቲ ኣውፂኦም ናብ ናይ ሓፂን መጎጎ ደርበዮም። ካብኡ እውን ዕሙቕ ጉድጓድ ኩዒቶም ብዕንፀይቲ ረኺቦም ስጋኡ ካብ ኣካላቱ ክሳዕ ዝቦጫጭቕ ኣንጉዑ እውን ካብ ኣዕፅምቱ ክሳብ ዝፈስስ ናብቲ ጉድጓድ ይድርብይዎ ነበሩ። ነገር ግን ሓይሊ መንፈስ ቅዱስ ምስኡ ስለ ዝነበረ በዚ እውን ከሸንፍዎ ኣይከኣሉን። ብድሕሪ እዚ ድማ እቶም ጣዖታት ዝብቀልዎ ስለ ዝመሰሎም ናብ ቤተ ጣዖታት ኣእትዮም ዓፅዮም ገደፍዎ። ቅዱስ ቴዎቅሪጦስ ግን ነቶም ጣዖታት ቀጥቂጡ ነቲ ወርቂ እናውፅአ ንዝተጸገሙን ንዝተሸገሩን ብሕቡእ ይውትኖ ነበረ። መጽዊቱ እንክምለስ ከዓ እቲ ኣፍ ደገ ቤተ ጣዖት ባዕሉ ከምቲ ዝነበረ ኮይኑ ይዕጾ ነበረ። ድሕሪ 8 መዓልቲ ንጉስ መጺኡ ኣብ ኣፍ ደገ ኮይኑ እንክምልከት እቶም ጣዖታት ተደርብዮምን ተሰባቢሮምን ቅዱስ ቴዎቅሪጦስ ከዓ እንክሕጭጨሎምን ረኸቦም። ብድሕሪ እዚ ንጉስ ንቅዱስ ቴዎቅሪጦስ ውሽጣዊ ኣካላቱ ኣማዖቱ ክሳብ ዝርአ ስጋኡ ንኸሰናጥቅዎ ንኽሃርምዎ ኣዘዞም። ከምኡ እውን ናብ መወፃወቲ ቦታ ወሲዶም ንኣናብስ ደርበይዎ። ኣናብስ ግን ቁስሉ ደኣ ለሓስሉ እምበር ኣይጎድእዎን። ብተወሳኺ እውን ናብ ዘጣብቕ ቦታ ወሲዶም መላእ ኣካላቱ ክሳዕ ዝፈላለ ሙሉእ ኣካላቱ እውን ክሳዕ ዝጣመም ንኸሳቂይዎ ኣዘዘ። በዚ እውን ተሸቢሩ ክሽነፈሎም ብዘይምኽኣሉ ንጉስ ክሳዱ ንኸስይፍዎ ኣዘዘ። ቅዱስ ኤሜሬዎስ ኤጲስቆጶስን ኩሎም ህዝብን ብጸሎት እናተራድእዎ ተኸተልዎ። ብናይ ቅዱሳን ሰላምታ ተሰናቢቶምዎ ድማ ክሳዱ ተሰይፉ ናይ ሰማዕትነት ኣክሊል ተቐበለ። በረከቱ ምስ ኩልና ህዝበ ክርስቲያን ትኹን ንዘለዓለም ዓለም ኣሜን። ኣርኬ ድማ ሰላም ለቴዎቅሪጦስ ኣመ ተቀስፈ ኣባለ እስከ ስጋሁ ተበጽለ እለ ርእይዎ ኣንከሩ እንተ ተውህበቶ ሃይለ ሶበ ቅብኣ ጽጌ እምነ ቁስሉ ፈልፈለ ለኣንፈ ኩሉ ዘይጸኑ ኮለ። ብተወሳኺ በዛ መዓልቲ እዚኣ ቅዱስ ጊዮርጊስ መስተጋድል ተላስስ ሰማዕት ዮሴፍ ኤጲስቆጶስ ከምኡውን ናይ ቅዱስ ኒቆርስ ፍልሰት
ስጋኡ ዝዝከረሉ ዕለት እዩ። በረከቶም ምስ ኩልና ህዝበ ክርስቲያን ይኹን ንዘለዓለም አሜን። ሰላም ለጊዮርጊስ ወለተ ላስስ ዳግማዊ ኤጲስቆጶስ ዮሴፍ ዘመርዐተ ክርስቶስ ኖላዊ ጸዋዕኩኩም ትረድኡኒ መስገርተ ነዓዊ ወፈውሱኒ በጸለትኩም ማህያዊ እስመ ቀሳውስተ ይጸውዕ ዘይደዊ። ንእግዚአብሔር ምስጋና ይኹን። ንዕናውን ብናይዞም ቅዱሳን ጸሎት ይምሓረና። ንእግዚአብሔር አምላኽ ክብርን ምስጋናን ንዑ ይኹኖ አሜን። ከምኡ ድማ ናይ ዕለት 18 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 18 መጋቢት ስንክሳር ቅዱስ አቡነ ኤዎስጣቴዎስ ሰባኪ ሃይማኖት አቡና ወርሓዊ በዓሎሚ በረከትን ረድኤትን ናይ አቡነ ኤዎስጣቴዎስ ሰባኪ ሃይማኖት ከፋሊ ባሕሪ ገባሪ ተአምር ምስ ኩላትና ደቂ ተዋህዶ ይኹን አሜን። ቅዱስ ኤስድሮስ መጋቢት 18 ናይ ዝኸበረ ሰማዕት ናይ ቅዱስ ፃና ብጻይ ዝኾነ ቅዱስ ኤስድሮስ ብሰማዕትነት ዓረፈ። እዚ ድማ ፈርማ ኣብ እትበሃል ቦታ ካብ ወገን ደቂ ስያ ዝኾነ ኤስድሮስ ካብ ናይ በጊዕ ፀጉሪ አልባሳት እንዳስረሐ ንደኻታት ዝምጽውት ቅኑዕ ሰብ ነበረ። ዓርኩ ዝኾነ ፃና ዝተባሃለ ሰብ ድማ ናይ መኮንን ወታሃደር ነበረ። ንሱ እውን ንደኻታት ይምጽውት ነበረ። ኣብ ሓደ ለይቲ ኣኽሊላት ዝሓዘት ድንግል ጓል ኣብ ርእሶም ከተንብር ክልቲኦም ራእይ ረአዩ። ካብ ድቃሶም ኣብ ዝነቕሑ ጊዜ ሕልሞም ኣብ ዝተዘራረቡ ጊዜ ናይ እግዚኣብሔር ጻውዒት ምዃኑ ኣሚኖም ሰማዕት ንምዃን ተቐራሪቦም ኣብ ቅድሚ ከሓዲ ገዛኢ ከይዶም ናይ ክርስቶስ ኣምላኽነት መስከሩ። ናይ መኮንን ወታሃደር ዝነበረ ፃና ናይ ኣጽዋር ልብሱ ኣውሊቑ ኣብ ቅድሚኡ ደርበየሉ። ገዛኢ መኮንን ድማ ነዚ ኣብ ዝረአየ ጊዜ ብጣዕሚ ተቖጢዑ ንኽልቲኦም ብጽኑዕ ስቓይ ኣሰቃዮም። ዝተኣዘዘ መልአኽ ድማ ተገሊጹ ካብ ቁስሎም ፈወሶም። ድሕሪኡ መኮንን ዓብይ ጉድጓድ ኣፍሒሩ እሳት አንዲዱ ንቅዱስ ኤስድሮስ ናብ ውሽጡ የእተውዎ እሞ ሰማዕትነቱ በዚ ፈጸመ። ኣደናይ ቅዱስ ፃና ብዙሓት መላእኽቲ ንናይ ቅዱስ ኤስድሮስ ፈውሲ ነፍሱ ሒዞም ብዓብይ ክብሪ ናብ ሰማይ ከዓርጉ ተመልከተት። ናይ ቅዱስ ኤስድሮስ ስጋ ድማ ካብ እሳት ጉድጓድ ኣውፂኣ ኣብ ጽቡቕ ቦታ ኣቐመጠቶ። ኣብ ስጋኡ ድማ ወላሓንቲ ጉድኣት በፂሑ ኣይነበረን። ወላ እኳ ብእሳት እንተተቓጸለ መልክዑ ኣይተለወጠን ነበረ። ናይ ሰማዕት ናይ ቅዱስ ኤስድሮስ ረድኤት በረኸቱ ይሕደረና ብጸሎቱ ይምሓረና አሜን። መጋቢት 18 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኤስድሮስ ሰማዕት። ወርሓዊ በዓላት ድማ ቅዱስ ፊልጶስ ሐዋርያ፣ አቡነ ኤዎስጣቴዎስ ሰባኪ ሃይማኖት ረባን፣ አቡነ አነሬዎስ ዘደብረ ጽጋጋ፣ ማር ያዕቆብ ግብፃዊ። በረከቶም ይሕደረና አሜን። ዝወደቐ ዝነጠበ ድማ ብኣፈ ቅዱሳን ድጓል መላእክት ይተኣረመለይ አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ኩሎም ቅዱሳን ድማ ምስ ኩላትና ይኹን አሜን። ወአሜን ወለ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚእ ውስተ መንሶት አላትነነ ወባልሃነን ኩሉ እኩይ ስመ ዚአከ እቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በድናች ወድንግል በስጋች እመ እግዚአብሔር ጽባኦ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ልዑል እግዚአብሔር ምስለኪ ሰአሉ ጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማኅፀነ በክዳንኪ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን